ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ትምህርቲ ንኹልና ሓበሻ ክትጠቕመና ትኽእል እያ ዝበልኩዋ እየ ዘቕሪበ ዘለኹ። ንሳ ድማ ከመይ ጌርና ሕማም ሻቕሎት፣ ወጥሪ፣ ጭንቀት ከመይ ጌርና ከነወግዶ ንኽእል። ዝያዳ እዚ ነገር እዚ ሓደ ነገር ክንሰርሕ ክንሓስብ ከለና፣ ሓደ ነገር ፕረዘንት ክንገብር ክንሓስብ ከለና፣ ዝኾነ ነገር ፍሉይ ክንገብር ከለና ሽቕልቀል ጭንቕንቕ ዘብለና ነገር ኣሎ። እዚ ሕጂ ብዙሕ ነገራት እዮም ናብዚ ዘብፅሑና። ብፍላይ ኣብ ስደት ኣብ ንነብረሉ ብዝተፈላለየ መንገዲ ክመፀና ዝኽእል ነገር እዩ እዚ። እዚኣ ሕማም እዚኣ ንዓይ እውን ተጥቅዓኒ ሕማም እያ። ስለዚ ነዚኣ ክብል ክነግር ከለኹ ካብ ተመክሮ እዩ ሞር ከካፍል ይደሊ። እዚ ነገራት እዚ ድማ ንኹልና ኣብ ዝተፈላለየ ደረጃ ናይ ህይወት ዝትንክፈና ክኸውን ስለ ዝኽእል ኩልና ከነስተውዕለሉ ዘለና እዩ። ምኽንያቱ እዚ ኣንዛይቲ ዝብልዎ ኩሉ ግዜ ኤነርጂ ናትካ ሳክ ዝገብር፣ ነቲ ሞሜንት፣ ነቲ ዘለኻዮ ህሉው ኩነታት ንኸይተስተማቕሮ፣ ነቲ ናትካ ሓይሊ ድማ ንፅቡቕ ነገር ንኸይውዕል ዝመፅወልካ ሓደገኛ ሕማም እዩ፣ ሓደገኛ ፀገም እዩ። ስለዚ ኣስተውዒልና እንተኸይድና ከነወግዶን ከነውሕዶን ከም ንኽእል ከርእየኩም ስለ ዝደለኹ እየ። ሰናይ ምክትታል ክኾነልኩም እናተመነኹ፣ let's get started. So, five simple tricks to use to fight and overcome anxiety እያ ትብል ኣርእስቲ ናትና። ስለዚ እታ ቀዳመይቲ ነዚ ናይ ሻቕሎትን ጭንቀትን ሕማም ንምውጋድ ተድልየና እንተላ ቀዳመይቲ፣ you can do everything። ንኹሉ ነገር ክትገብሮን ክትሰርሖን ኣይትኽእልን ኢኻ። ንኹሉ ዝኸውን ሓይልን ግዜን ክእለትን የብልናን። እዚኣ ከነስተውዕለላ ክንክእል ኣለና። ብተደጋጋሚ ግዜ ንዓይ ኣብ ዝሓለፈ ዓመታት ብዝያዳ ተሃስየኒ ዝነበረት ፀገም እያ። ኩሉ ነገር ባዕለይ ክገብሮ ይደሊ። But it's difficult። ሓደ ሓደ ነገራት ብፍላይ ኣብ ዝሓለፈ 2019 ክዝክር ከለኹ ብዙሕ ነገራት ባዕለይ ጥራይ ክገብር ይደሊ ነይረ። እዚ ከዓ ከቢድ እዩ። ስለዚ ኣብ 2020 ቀስ እናበልኩ ገለ ገለ ነገራት ናብ ካልኦት ሰባት ዝሕግዙኒ ሰባት ኣብ ምምፃእ ብዙሕ ነገራት ሰሪሐ። ስቲል ብዙሕ ብዙሕ ዝተረፈኒ ኣሎ። እንታይ ንማለት እዩ? ንኹሉ ነገር ክትገብሮ ዋላ ትኽእል ይምሰልካ እምበር ካብ መጠን ንላዕሊ ሓደገኛ እዩ። ንስኻ ክትገብሮን ትኽእልን ትፈትዎን ነገር ኣሎ። ኣሎ ድማ ነገራት ንዓኻ ደስ ዘይብለካ፣ ዋላ ክትገብሮ እንተኽኣልካ ደስ ዘይብለካ፣ ብዙሕ ግዜ ዝወስደልካ። እዚ ፈሊኻ ምፍላጥ ኣገዳሲ ይኸውን ማለት እዩ። One of our greatest source of anxiety is the fear that we can fix everything and we can make everything right። ንኹሉ ክንዕርን ንኹሉ ከነስተኻኽልን ንኹሉ ድማ ፅቡቕ ነገር ክንገብሮ ድሌትና እዩ። ንዑ ክንገብር ኣብ ዘይንኽእለሉ ድማ ጭንቀትን ሻቕሎትን ሕርቃንን ወጥርን ይሕዘና። እዚ ድማ ጌጋ እዩ። ምኽንያቱ ንኹሉ ክንገብሮ ግዜን ዓቕምን ክህልወና ኣይክእልን እዩ። ዋላ እንተለና እውን ከሐጉሰና ኣይክእልን እዩ። You may need for some things, you may need some help for some things። ንገለገለ ነገራት ሓገዝ ከድልየና ከም ዝኽእል ክርዳኣና ኣለዎ። Take a minute every day to stop and tell yourself, "I can fix everything." I love this sentence። እንታይ ይብለና ኣሎ? ንነብስና ኩሉ ግዜ ጠጠው ኣቢልና ኣብ ገለ ፖይንት፣ "ሄይ፣ ንኹሉ ክፈትሖ ኣይክእልን እየ፣ ስለዚ ገሊኡ ይኽእል፣ ገሊኡ ግን ሓገዝ የድልየኒ እዩ" ኢልና ንነብስና ዓው ኢልና ክንነግራ ከነዘኻኽራ ክንክእል ኣለና። ምኽንያቱ ንኹሉ ባዕልኻ ክትገብር ምፍታን ኣዝዩ ሓደገኛ እዩ። ነቲ ጥዑም ነገር ናይ ህይወት ከተስተማቕሮ ግዜ ክትስእን ስለ ትኽእል፣ ግዜ እንተረኸብካ እውን ሓይሊ ክትስእን ስለ ትኽእል። Accept the limitation and you will be happier with what you have seen yourself accomplish። ስለዚ ገለ ነገር ሕፅረታት ክህልወካ ከም ዝኽእል ፈሊጥካ ተቐበሎ፣ ኣሜን ኢልካ በቲ ዝገበርካዮ ድማ ዕጉብ ክትከውን ኢኻ። ንኹሉ ነገር ከተሳልጦ ኣይትኽእልን ኢኻ። ገሊኡ ባዕልኻ ትገብሮ፣ ገሊኡ ግን ሓገዝ፣ ገሊኡ ከዓ ከይተገበረ እውን ክተርፍ ይኽእል። It's okay። ምኽንያቱ ካብ ናትካ ጭንቀትን ድኻምን ሕማምን ዝኸፍእ ነገር ስለ ዘየለ። ስለዚ free up energy and time from worrying about things out of your control። ብፍላይ ድማ ንስኻ ክትፀልዎምን ክትቅይሮምን ንዘይትኽእል ነገራት ብዛዕባኦም ክትጭነቕ የብልካን። ሓንጎልካ ናፃ ግበሮ ካብኦም። ንስኻ ንኣብነት ወረቐት ኣይመፀካን ኣሎ። እዚ ወረቐት ምምፃእካ ንስኻ ክትገብሮ ትኽእል ነገር እንተሎ ግበር፣ እንተዘየለ ግደፎ ንዑ። ምኽንያቱ ተጨኒቕካ ተምፅኦ ለውጢ የለን፣ ግዜን ሓይልን ኢኻ ትኸስር ዘለኻ። ከምኡ ድማ ነገራት ኣለዉ ንሕና ቀጥታ ክንፀልዎም ዘይንኽእል። ነዚኦም ነገራት ንኣብነት ጉዳይ ናይ ዓድና ኣሎ። ጉዳይ ናይ ዓድና ከቢድ እዩ። ንፈልጥ ኢና፣ ኩልና እጃምና ክንገብር ኣለና። ግን ብዓብዩ ካብ ሎሚ ንፅባሕ ንክቕየር ኣነ ክቕይሮ ኣይክእልን እየ። ስለዚ እቲ ኣነ ክገብሮ ዝኽእል ነገር ክገብር ኣለኒ። እቲ ዝተረፈ ግን ክጭነቕ የብለይን። እንተተጨኒቐ ዘምፅኦ ለውጢ የብለይን። ነቲ ክገብሮ ዝግብኣኒ እየ ዘጉድል ዘለኹ። ስለዚ ኣብዚኣ ከነስተውዕል ኣለና። Don't judge and push yourself too hard። ከምኡ ድማ ነብስኻ ክትፈርዳን ክትፀርፋን ከምኡውን ልዕሊ ዓቕማ ፑሽ ክትገብራ እውን ግቡእ ኣይኮነን። It's okay to seek help from time to time። ንገሊኡ ሓገዝ ክትደሊ፣ ንገሊኡ ድማ ሸለል ኢልካ ክትሓልፎ ፅቡቕ ነገር እዩ። እዚ ድማ ንጥዕናና ይኹን ነቲ ዕቤትና ኣገዳሲ እዩ። ቀዳመይቲ ነጥቢ ርኢና። ካልኣይቲ፣ one thing at a time። This is really a good secret። እንታይ ማለት እዩ? ኣብ ሓደ ግዜ ሓንቲ ነገር ብግቡእ ኣሳሊጥና እንተወዲና ዝበለፀ ነገር ንሱ እዩ። እንታይ ማለት እዩ? Multitasking is a cause of great distress። ብዙሕ ግዜ ኣብዚ ግዜ እዚ ሰለስተ ኣርባዕተ ነገራት ኣብ ሓደ ግዜ ክንገብር ንፍትን። በዚ ቴሌፎን፣ በዚ ገለ፣ በዚ ገለ፣ በዚ ገለ። ኣብ ገለ ገለ ነገራት ክትገብር ትኽእል ኢኻ። ንኣብነት ኣብ ክሽነ ኣቁሑት ክትሓፅብ ከለኻ ገለ ክትሰምዕ ትኽእል ኢኻ፣ ቴሌፎን ክትዛረብ ትኽእል ኢኻ፣ ገለ ገለ ነገራት ፅቡቕ እዩ እዚ። Really, I appreciate that። ኣብ ክሽነ መግቢ እናሰራሕካ ንኻልእ ኣይርብሽ ኮይኑ እምበር ቴሌፎን ምርኻብ፣ ኣነ ኣብ ክሽነ ዝኾነ ነገር ክሰርሕ ከለኹ ክሰምዕ እየ ዝደሊ መፅሓፍ። ስለዚ ወይ ስፖርት ክገብር ከለኹ ወይ ዎክ ክገብር ከለኹ መፅሓፍ፣ ክልተ ነገራት ብሓደ። ምኽንያቱ እዚኣተን ክልቲኤን ነንበይኑ ክፋል ናይ ሓንጎልካ ስለ ዝጥቀማ። እቲ መፅሓፍ ናይ ርእስኻ ክኸውን ከሎ እቲ ምኻድካ ናይ እግርኻ እዩ። ስለዚ ኣይጋጮን እዩ እዚ። እናሰራሕካ ከለኻ ክልቲኡ ሓንጎልካ ዝደሊ ነገር ግን ኣይከኣልን እዩ። ጌጋ እዩ እዚ። ውፅኢት ኣይተምፅእን ኢኻ ኣብ ክልቲኡ። ስለዚ ኣብዚኣ ከነስተውዕል ክንፈላልዮ ክንክእል ኣለና። ንሓንጎልና ዝወስድ ነገር ብማዕረ ክልተ ነገር ክንሰርሕ ኣይንኽእል ኢና። ብተደጋጋሚ ሳይንሳዊ መፅናዕቲ ዘረጋገፆ ሓቂ ድማ እዩ። Why do we always have to be busy and in rush? ስለምንታይ ኩሉ ግዜ ቢዚ ንኸውን? ኩሉ ግዜ ሸበድበድ፣ ኩሉ ግዜ ቢዚ። Why? እንታይ እቲ ዕላማ? የስ፣ ኣሎ ክፋል ናይ ህይወትና ቢዚ ዝገብረና፣ and I am one of these people። I'm most of the time busy እየ። ግን I also try to take፣ ብፍላይ ካብ መፋርቕ ናይ 2020 ግዜ ፍሪ ኣፕ ክገብር፣ ኣብቲ ንፋሚሊ ዘገድስ ግዜ፣ ግዜ ፍሪ ክገብር ከም ዘለኒ። ንኣብነት ከም ሕጊ ኣብ ገዛና ዘተኣታተናያ ኣብ መኣዲ ኮፍ ክንብል ከለና ዝኾነ ቴሌፎን ክንቅበል ከም ዘይብልና፣ ቴሌፎን ከነልዕል ከም ዘይብልና። ስለዚ ኣገዳሲ ካብ ገዛ ወይ ገለ ተዘይኮይኑ መኣዲ ክትበልዕ ከለኻ ኖ ቴሌፎን። ቴሌፎን ክእለ ክኽእል ኣለዎ። ኢንፋክት ሕጂ ንዘራረበላ ዘለና እቲ ቴሌፎን ምሳና ኣብቲ ጣውላ ንኸይመፅእ እውን። ስለዚ እዚ ሓደ እዩ። ካልእ ከምኡ ንፋሚሊ ዘገድስ ግዜ ክኸውን ከሎ ስራሕካ ወንዚፍካ ቢዚ ምዃንካ ገዲፍካ፣ ከቢድ እዩ። ቁሩብ ሰልፍ ኢምፕሎይድ ወይ ከዓ ኣብ ቢዝነስ እንተለኻ እዚ ከቢድ እዩ። ምክንያቱ ገደብ ናይ ስራሕካ ስለ ዘይትፈልጦ። ስለዚ ግን ኩሉ ግዜ ከነስተውዕል ክንክእል ኣለና። Success, fame, money, all of these are good stuff, but they are not the only thing that matter in life። ገንዘብ፣ ዕቤት፣ ዓወት፣ ኩላቶም ዝና፣ ኩላቶም እዚኣቶም ፅቡቕ ነገራት ክኾኑ ይኽእሉ እዮም። ህይወት ግን እሶም ጥራይ ኣይኮነትን። ኪንኡ ዝኸደ ህይወት ኣለዋ። ምክንያቱ ፍቕሪ፣ ሓጎስ፣ ሰላም፣ ዕርክነት፣ ምሕዝነት፣ ጥዕና፣ እዚኣቶም በዚኦም ነገራት እዚኣቶም ክትትክኦም ኣይትኽእልን ኢኻ። ክንዲ ምንታይ ገንዘብ ኣለካ፣ ክንዲ ምንታይ ዓወት ኣለካ፣ ክንዲ ምንታይ ተፈላጥነት ኣለካ፣ ሓጎስ ተዘይብልካ ትርጉም የብሉን። ፍቕሪ እንተዘይብልካ ትርጉም የብሉን። ፅቡቕ ዝምድናታት ተዘይብልካ እውን ትርጉም የብሉን። ስለዚ ብገንዘብ ዝትመንን ብገንዘብ ዘይትመን ነገራት ባላንስ ክንገብሮም ክንፅዕር ኣለና። ፎከስ፣ ኮንሰንትሬሽን፣ ፕሬዘንስ፣ እዚኣቶም ድማ ከምኡ ድማ ፎከስ ኣተኩሮ ናትካ፣ ኮንሰንትሬሽን ኣድህቦ ናትካ፣ ከምኡ እውን ፕሬዘንስ ህላወ ናትካ ኣብቲ እዋን እቲ ኣብቲ ሞሜንት እቲ፣ and stability can contribute so much to the current condition of your life than the arbitrary goals of success and money። ስለዚ ካብ ገንዘብን ዕቤትን ዝናን ሸበድበድን ኣተኩሮ ዘለዎ፣ ምሉእነት ዘለዎ፣ ፎከስ ጌርካ ብኣድህቦ ኣብ ህሉው ኩነታት ስቴብል ርግእ ኢልካ ትነብሮ ካብቲ ገንዘብ ንላዕሊ ውፅኢት ከምፅኣልካ ይኽእል ይብሉና ኣለዉ። You don't have to be the best and beat everyone around you። እቲ ዝበለፀ ልዕሊ ኩሎም ቀዳማይ ክትከውን ኣገዳሲ ኣይኮነን ኣብ ህይወት። ኣብ ህይወት እታ ኣገዳሲት ነገር ሕጉስ ክትከውን፣ ፈቃር ክትከውን፣ ፍቕሪ ክህልወካ፣ ሓጎስ ክህልወካ፣ ሰላም ክህልወካ፣ ጥዕና ክህልወካ እዩ። ገንዘብ እንተተወሰኸ ብጣዕሚ ፅቡቕ እምበር ንገንዘብ ኢልካ ነዚኦም ኩሎም ተመስዋእቲ ጌርካ ቢግ ሉዘር፣ ዓቢ ጌጋ። So learn to be present። ኩሉ ግዜ ነታ ሞሜንት ኢንጆይ ክትገብራ ፈትን። Learn to start living your life someone who is alive። እዚ ህይወትና ከም ንነብር ዘለና፣ ሕጂ ንነብር ከም ዘለና፣ ምንባር ሕጂ እዩ። ሕጂ ከዓ ክንነብር ከም ዘለና ጌርና ክነስተውዕል ኣለና። ቀሊል ኣይኮነን። ልዕሊ ማንም ንዓይ ተጥቅዓኒ ሕማማት እየን እዚኣተን። ስለዚ ንዓኹም ክብል ከለኹ ንዓይ እውን ብተደጋጋሚ ዝቃለሰለን ዘለኹ እየ። ከማይ ሰባት ድማ ብዙሓት ክህልዉ ይኽእሉ እዮም። እቲ ዝገደደ ድማ ከማይ ከለዉ ፀገም ከም ዝኾነ እውን ዘይተረድኦም ሰባት ክህልዉ ስለ ዝኾኑ ክንጥንቀቕ ኣለና። ብቐዳማይ ፊልም ይርኢ ነይረሲ ሓደ ሓደ ኣዲኡስ ነቲ ወዲ እንታይ ትብሎ ነይራ፣ ናይ ስራሕ ባህሊ ልምዲ ናትካሲ ልክዕ ከም ኣቦኻ ኢላቶሲ፣ ማራ ትጉህ፣ ትግሃት ናይ ስራሕካሲ ከም ኣቦኻ ኮይንካ ኢላቶሲ፣ "Thank you mom" ኢልዋሲ፣ "I am not complimenting" ኢላቶ፣ "ይንእደካ ኣይኮንኩን ዘለኹ" ኢላቶ፣ "Sorry man" ኢልዋ ከሎ፣ I love that part። እንታይ ማለት እዩ? ኣመና ናይ ስራሕ ትግሃት ክህልወካ ፅቡቕ እኳ እንተኾነ ፅቡቕ ግን ኣይኮነን። ንህይወት ኢንጆይ ክትገብራ ኣለካ። ምንባር ሓደ ግዜ እዩ። ገደብ ክትገብረሉ ኣለካ ናይ ስራሕ ልምድኻ። ቁፅሪ 3፣ waste no time worrying። እናተጨነቕካ እናተሻቐልካ ዝሓልፍ ግዜ ክሳራ ግዜ ጥራይ እዩ። ምኽንያቱ ሻቕሎት ንዘለካ ፀገም ዝፈትሕ ዘይኮነ ነታ ዘላትካ ግዜ ዝሰርቕ እዩ። ክደግመልኩም እየ። ምሽቓል ማለት ነቲ ዘለካ፣ ነቲ ዝሻቕለካ ዘሎ ፀገም ትፈትሖ ዘይኮንካ ዘለኻ፣ ነታ ዘላ ግዜ ሰሪቑ ዘኽስረካ ባእታ ምዃኑ ምስትውዓል የድልዮ። ስለዚ ኣብ ሻቕሎት ዝጠፍእ ግዜ ክሳራ እዩ። ነቲ ዘሻቕለካ ዘሎ ነገር ኣይፈትሖ፣ ንዓኻ ድማ ዝኾነ ነገር ንኸይትገብር የትርፈካ ኣሎ። Everyone worries፣ ኩልና ንሻቐል ኢና። We are conditioned to worry. However, worry is driven by fear and thinking worst case scenario. ኩሉ ሰብ ይሻቐል እዩ፣ ንቡር ነገር እዩ። እቲ ቀንዲ ፀገም ግን እንታይ እዩ? ንሻቕሎት እንታይ እዩ ዘንቀሳቕሶ እንተኢልና፣ ፍርሂ፣ ከምኡ ድማ ንነገራት በቲ ዝኸፍአ መኣዝኖም ጥራይ ክንጥምቶም ከለና። ኩሉ ነገር ዘሻቕለና ኣብ መፃኢ ዘሎ እዩ። እቲ ዘሻቕለና ዘሎ ብፅቡቕ ነገር እውን እኮ ክንሓስቦ ንኽእል ኢና። ፅቡቕ ነገር ክኸውን ኢልካ ምሕሳብ እውን እኮ ኣሎ። ምኽንያቱ ክልቲኦም ሓሳባት እዮም፣ ኣይናዮም እዩ ክኸውን ከዓ ኣይትፈልጥን ኢኻ። ስለዚ ስለምንታይ ነቲ ከክፉእ ተመነኻ? ፅቡቕ እውን ክኸውን ይኽእል ኢልካ ምምናይ ፅቡቕ እዩ። It's easier to postpone worry than to exclude it from your mind. ስለዚ ነቲ ሻቕሎት ክትድምስሶ ኣይትኽእልን ኢኻ። ደሊት ክትገብሮ ኣይከኣልን እዩ፣ ከቢድ እዩ። ምኽንያቱ ኣገዳሲ ክፋል ናትካ እዩ። ጉዳይ ናይ ሃገርና ንውሰድ፣ ንኹልና ዘሻቕለናን ድቃስ ዝኸልኣናን እዩ። ጉዳይ ናይ ሃገርና ሻቕሎት ግን ክንፈትሖ ስለ ዘይንኽእል ክንድምስሶ እውን ኣይንኽእል ኢና። ዘይሓላፍነታዊ ስራሕ እውን እዩ ኮይኑ ይስምዓኒ። እንታይ ግን ክንገብሮ ንኽእል? ፖስፖን። እቲ ሻቕሎት ናትካ ኣመሓላልፎ። ሎሚ ክትገብሮ ስለ ዘይትኽእል ኣመሓላልፎ። ሎሚ መፅናዕቲ ናይ ትምህርቲ እንተለካ ንዓ ግበር፣ ምሸት ትሻቐለሉ ደሓን ኣብ ዝኸደልካ የብሉን። ዘስሕቕ ነገር ኣይኮነን ግን but it's the reality። ክትነብር ክትክእል ኣለካ ነቲ ዘሎ ፀገም ንክትፈትሖ። ናይ ሕጂ ህይወትና ቴክ ኬር ክንገብሮ ከነሳልጦ ክንክእል ኣለና ነቲ ዝፅበየና ዘሎ ነገር ንክንበፅሖ። ስለዚ እቲ ዘሻቕለና ዘሎ እንተዘይፈታሕናዮ ንኻልእ ዕለት ቆፀራ ንፍለየሉ እሞ ንድሕሪት ንስሓቦ። Make specific time in the day when to worry, try to have it when your feeling is calmer. ስለዚ እቲ ዘሻቕለካን ዘጨንቐካን ጉዳይ ናይ ሃገርና እንተኾይኑ ኣብ መወዳእታ ናይ መዓልቲ ውሰዶ። ኣነ ከምኡ እየ ዝገብር። ንኣብነት ኣብቲ ንግሆ ክፋል የስ ዝፀልወካ እዩ። ብፍላይ ኣብዚ ሕጂ እዋን ኣብ ዝኾነ ክፋል ናይ መዓልቲ እናመፀ ዲስትራክት ይገብረካ እዩ። ክንግደሰሉን ክንሓልመሉን ኣለና እዩ። ግን እንድሕሪ ንግሆ ምድሪ ብኡ ጀሚርካ ካልእ ስራሕ ክትሰርሕ ኣይትኽእልን ኢኻ። ስለዚ ኣብ ገለ ክፋል ናይ መዓልቲ ንዑ ዝኸውን ግዜ ሂብካ ኩሉ እቲ ዘሎ ኣፕዴት ድዩ ዘድልየካ ግበሮ፣ ኣበርክት፣ ስራሕ፣ ተዋሳእ ምስ ካልኦት። ግን ስራሕካ ድማ ክትገብር ኣለካ። ስድራኻ ግዜ የድልዮም፣ ናብራኻ ግዜ የድልዮ፣ ስራሕካ፣ ዕዮኻ ግዜ የድልዮ፣ ትምህርትኻ ግዜ የድልዮ፣ ንጉዳይ ሃገርና እውን ግዜ የድልዮ። ስለዚ በብግዚኡ እንተገበርካዮ ፅቡቕ እዩ። Actions driven by worry are just a cry for help. መብዛሕትኡ ግዜ ብጭንቀት ብሻቕሎት ተገዲድና ንገብሮም ስራሓት ፅቡቓት ኣይኮኑን። ሓገዝ ከም ዘድልየና እውን ንፈልጥ ኣለና። Real prioritizing planning is about seeing the difference between what you feel and what can be done. ስለዚ ኣብዚ ፕራዮሪታይዜሽን ወይ ቅድመ ተኸተል ምግባር ነቲ ንስኻ ክትፀልዎ ትኽእል መጀመርያ ምግበሮ፣ ድሕሪኡ ነቲ ንስኻ ክትፀልዎ ዘይትኽእል ናትካ ኣበርክቶ ድማ ግበር። ስለዚ ትምህርትኻ ይኹን ስራሕካ ክትፀልዎ ስለ ትኽእል ስርሓዮ፣ ንስድራኻ ዝግባእ ግዜ ሃብ። ጉዳይ ናይ ሃገርና እንተኾይኑ ካልእ ነገር እንተኾይኑ ድማ ናትካ እጃም ኣበርክት። በዚ መንገዲ ንክልቲኡ እናሳለጥካ ክትከይድ ትኽእል ኢኻ። Number 4, focus on the good side. ፅቡቕ ነገር ድማ ጠምት። ዓለምሲ ኩሉ ነገር ኣለዋ። እቲ ሕቶ ናበይ ኢኻ ኣትህቦኻ ዘሎ ኣገዳሲ እዩ። ፅቡቕን ሕማቕን ኣለዋ። ናብ ሕማቕ ጥራይ ተተኪርካ ሕማቕ ጥራይ ክረኣየካ፣ ናብ ፅቡቕ ጥራይ ተተኪርካ ፅቡቕ ነገርካ ክረኣየካ እዩ። Find the good in every moment. ኣብ ኩሉ ኩነታት ፅቡቕ ነገር ክረኣየካ ክኽእል ኣለዎ። ዋላ እንተዘየለ ፅቡቕ ነገር ክረኣየካ ክትፅዕር ኣለካ። We must learn to live with every moment we dislike. ምኽንያቱ ኣብ ህይወትና ዘሐጉሱናን ዘየሐጉሱናን ሕማቕን ፅቡቕን ክፋል ናይ ህይወትና እዩ። እንታይ ክንፈልጥ ኣለና? ነቶም ዘይሕጉሱናን ዘይንፈትዎም ክፋል ናይ ህይወትና እውን ምስኣቶም ምንባር ክንለምድ ክንክእል ኣለና። ምክንያቱ because those are the ones we learn from the most። ዝያዳ ካብዚኦም ሕማቕን ደስ ዘይብሉና ነገራትን ስለ ንመሃር ይብለና ኣሎ። Where your focus goes, your energy follows። ኩሉ ግዜ እቲ ናትና ኣድህቦ ዝኸደሉ ኤነርጂ ናትና፣ ሓይሊ ናትና እውን ናብኡ እዩ ዝኸይድ። ናብ ኔጋቲቭ ነገር ጥራይ እንድሕሪ ኣድህቦ ኣለና፣ ኤነርጂ ናትና ድማ ሞር ኔጋቲቭ እዩ ዝኸውን። ናብ ኣወንታዊ ነገር ዝኾነ ክስተት ከጋጥም ከሎ ነቲ ጸገም ከተጓልሕ ዶ ኤነርጂ ኣለካ ወይስ ጸገም ከተበርክት፣ መፍትሒ ከተበርክት? ኣብዚ ትርእዮ ኢኻ ሕጂ። ገለገለ ሰብ ነቲ ጸገም ክንዲ ጎቦ ገይሩ፣ ነቲ ዘለዎ ዓቢ ጸገም መሊሱ ክንዲ ጎቦ ክገብሮ ጥራይ ዝጽዕር ኣሎ። ካልእ ሰብ ድማ ነቲ ክንዲ ጎቦ ንእሽተይ እምኒ እውን እንተኾነ መዳይቦ ክገብረላ ዝጽዕር ኣሎ። ኣተኩሮ ናትካ ኣበይ እዩ? እቶም ዝበለጹ ኣብቲ መፍትሒ ኣተኲሮም ዝሰርሑ እምበር ነቲ ጸገም ከኮማስዑን ንዕኡ ከጎማድሑን ዝውዕሉ ክንከውን ኣይግባእን። Some of us have issues with mindfulness, which comes from the fear of living in the present, because the present isn't always great as it's supposed to be. So ኩሉ ግዜ ማይንድፉልነስ ማለት ኣስተውዒልካ ምንባር እዩ። ኣብዚኣ ሕጂ ኮይንካ፣ ኣብዚኣ ናይ ሕጂ ሰዓትን ሞሜንትን ኮይንካ ንዘሎ ኩነታት ክትነብሮ ምፍታን እዩ። እዚኣ ድማ ንብዙሕ ሰብ ከባድ እያ። ምክንያቱ መብዛሕትና ኣብዚኣ ሕጂ ኮይንና ክንነብር ሕጉሳት ከይንኸውን ንኽእል ኢና። እንታይ ደኣ ገሌና ናብ መጻኢ ኣተኲርና ክንነብር ንደሊ፣ ገሌና ድማ ኣብ ሕሉፍ ክንነብር ንደሊ። ስለዚ ኣብ ሕጂ ኮይንካ ምንባር እቲ ዝበለጸ እዩ። ምክንያቱ ሕጂ እያ ዘላትካ። ዝሓለፈ ሓሊፉ እዩ። ክትመሃረሉ ትኽእል፣ ክትዝክሮ ዘለካ ኣሎ፣ ግን ሓሊፉ እዩ። ዝመጽእ ድማ ጌና ዘይተበጽሐ ነገር፣ ኣብኡ ክትበጽሕ ዲኻ ኣይትበጽሕን እውን ሹር ኣይኮንካን። ስለዚ ኣብ ሎሚ ኮይንካ ጽቡቕ ጌርካ ብምንባርካ፣ ኩሉ ዝግባኣካ ብምግባርካ ኢኻ ነቲ ዝመጻኢ ብዝያዳ ትቀራረበሉ ዘለኻ። እቲ ዝበለጸ ምቅርራብ ንመጻኢ ንሎሚ ብግቡእ ክትጥቀመላ ምኽኣል ጥራይ እዩ። Mindfulness often tries to teach us that not every moment can be positive or beautiful, and not every moment should be positive or beautiful. ስለዚ ምስትውዓል ወይ ማይንድፉልነስ ኣስተውዒልካ ምንባር እንታይ ይብለና ኣሎ? ብዓብዩ ክርዳእና ዘሎ ዝኾነ ነፍሲ ወከፍ ግዜ ጽብቕትን ፖዘቲቭን ክትኮነልና ክንጽበ የብልናን። ገርሂ ምዃን እዩ እዚ፣ ናኢቭ ምዃን እዩ እዚ። ህይወት ብዝተፈላለየ መሰናኽላት ዝተኸበበት ዕምባባ ስለ ዝኾነት፣ ኩሉ ግዜ ኣብ ነፍሲ ወከፍ ሞሜንት ሓጎስን ጽቡቕን ደስታን ጥራይ ክህልወና ክንጽበ የብልናን። እንታይ ደኣ ንዝኾነ ዘጋጠመና ብጽቡቕ ርኢና ነታ ዘላ ኩነታት ከነስተማቕራ፣ ሕማቕ እንተጋጢምና ነታ ዘላ ተመስገን በታ ጽቡቕ ወገን ክንሪያ፣ ሓደጋ ተጋጢምና ተመስገን ኣምላኽ ህይወተይ ዘይሰኣንኩ፣ ዝኾነ ነገር ዘጋጠመና ፖዘቲቭ ክፋል ካብ ወሲድና ንዕኡ ተቐቢልና ነቲ ጸገምና ክንፈትሕ ክንብገስ ከለና ንሱ እዩ እቲ ኣገዳሲ ክፋል ማለት እዩ። Number 5, the last point, hold no grudges። እንታይ ማለት እዩ እዚ? ቂምታን በቐልን ጭንቀትን ኣብ ውሽጢ ርእስና፣ ኣብ ውሽጢ ነፍስና ኣይንቕበር፣ ስለ ዘይጠቕመና። So grudges are unhealthy. They aren't emotional reactions, but conscious decisions to continue holding a pain or anger against someone or something that has already passed. ቂምታ ማለት ንግዚኡ ዝተፈጠረ ጸገም ወይ ከዓ ግብረ መልሲ ናይ ነገር ኣይኮነን። እንታይ ደኣ ውራይ ኢልካ ኣብ ሓንጎልካ ከተቐምጦ ብዛዕባ እዚ ሰብ እዚ ሕሕማቑ ንኽትሓስብ ኣብ ርእስኻ ሴቭ ዝገበርካዮ ፋይል እዩ። ስለዚ ቂምታ ምሓዝ ንሰብ ማለት ብግዜያዊ ኩነታት ዝተፈጠረ ዘይኮነስ ውራይ ኢልካ ንርእስኻ ብዛዕባ እዚ ሰብ እዚ ግድን እየ ክሓስብ፣ ሕማቕ ናቱ ክምነ ኢልካ ባዕልኻ ዝሰራሕካዮ ስራሕ ስለ ዝኾነ እዚ ነገር እዚ ልዕሊ ማንም ንዓኻ ወይ ንዓኺ እዩ ዝጎድእ። ስለዚ ቂምታ ኩሉ ግዜ ክንኣልዮ ኣለና። ኣብ ቂም ምንባር ነቶም ሰብ ዘይኮነ ንዓና እዩ ዝሃስየና። The hard truth about grudges is that they hurt you much more than the one you're holding against. እቲ ሓቂ ድማ እታ ውሽጥና ዘሎ ቂምታ ውራይ ኢልና ኣብ ርእስና ጸይርናዮ ዘለና እንታይ ማለት እዩ? ነቲ ሰብ ዘይኮነ ዝያዳ ንዓና ንኽንሃሲ ኢና ንሰርሕ ዘለና። ምኽንያቱ እታ ቀይምና ዘሎ ካልእ ዓለም፣ ካልእ ህይወት፣ ኣብ ካልእ ዓለም ይነብር ህሉ። ንሕና ግን እሱራት ናቱ ኮይና፣ እሱራት ናታ ኮይና ንነብስና ቀፂዕና ክንነብር መሪፅና ኣለና ማለት እዩ። ስለምንታይ ከምኡ ንገብር? Because the grudge is always on your mind while it only affects them when you're around them. ስለዚ እቲ ቂምታ ኩሉ ግዜ ኣብ ርእስኻ ተሰኪምካዮ ዝኸይድ ኮይኑ መዓስ እዩ ነቲ ሰብ ክሃስዮ ዝኽእል? ምናልባት ምስ ረኸብካዮም፣ ድሕሪ ክንደይ ምስ ረኸብካዮም ብተንፀባርቆ ክትሃስዮም ትኽእል ኢኻ። ምናልባት ከይርድኦም እውን ይኽእል እዩ። ስለዚ ቂም ምስካም ማለት እቲ ዝዓበየ ጾር ኣብ ነብስኻ ንሓደ ሰብ ንትጸልኦ ሰብሲ ኣብ ገዛኻ ብዘይ ገዛ ክራይ ተንብሮ ከም ዘለኻ ጌርካ ፍለጥ። ቂምታ ተሸኪምካ ምኻድ ነቲ ትጸልኦ ሰብ ኣብ ገዛኻ ብናጻ ንኽነብር ከተፍቅደሉን ክትከባኽቦን ከለኻ ማለት እዩ። ስለምንታይ ከምኡ ክትገብሮ ኣይትደልን ኢኻ፣ ንትፈትዎ እምበር ንትጸልኦ ካብኡ ርሒቕካ ክትነብር ኢኻ ትደሊ። ደን ቂምታ ምሓዝ ማለት ግን ነቲ ትጸልኦ ሰብ ኣብ ርእስኻ ተሰኪምካዮ፣ ነቶም እቲ ዝኸፈ ክፋሉ ድማ ነቶም ትፈትዎም ቦታ ይኸልኣካ። ስለዚ ንዑ ውጺኻ ብጽቡቕ ነገር ክትትክኦ ከለኻ ንዓኻ ይኹን ንህይወትካ ንዘየድሊ ወጥርን ኣየገድደካን እዩ። Start letting go and start accepting what has happened። ስለዚ ረስዓዮ፣ ሸለል በሎ፣ ምንባር ድማ ዝበለጸ ይኾነልካ። ስለዚ እዚአን ዝረኣናየን ወጥሪ ዘበለ እዚኣ ሓምሸይቲ ኩላ ናባይ ዘላ እንድያ ኢላ፣ እዚኣ ሓምሸይቲ ግን የላን። ንግረ መንገደይ ንኻልኦት ክትጸሉ ስለ ትኽእል እያ። ብዙሕ ብቂምታ ዘንብረኒ ሰብ ኣካል የለን። ስለዚ እንታይ ንማለት እዩ? እዚኣ ትምህርቲ እዚኣ ንኹልና ኣብ ኩሉ ደረጃ ናይ ህይወት ክትጠቕመና ትኽእል እያ። ስለዚ እንተፈቲኹማ ላይክ ግበሩላ፣ ንሓውኹም ንሓፍትኹም ክትጠቕሞም ትኽእል እያ ተኢልኩም ኣሕልፍዋ። ከም ወትሩ ናትኩም ተመክሮ፣ ናትኩም ምኽሪ፣ ናትኩም ደገፍ ድማ ኣብ ኮሜንት ክጽበየኩም እየ። ምኽንያቱ ካብቲ ኮሜንት ናትኩም እውን ብዙሓት ስለ ዝመሃሩ። ስለዚ ናይ ሎሚ ቪድዮ ኣብዚ ክውድእ፣ ኣብ ካልእ ክሳብ ንራኸብ ደሓን ቀንዩ ይብለኩም። ሰሰናዩ።